መጋባያ ክቡራት ሰብ ጉዳይን ተዓዘብትን ስራሕና ንጅምር ኣሎና በል ኣኽባር ሕጊ ክስኻ ስምዕ ክቡር ዳኛ አቶ ተወልደ በሕጊ ገበነኛ እዩ ፍርዱ ድማ ከቢድ እዩ ተቃውሞ ኣለኒ ክቡር ዳኛ ቅቡል እዩ ክቡር ዳኛ ኣኽባር ሕጊ ካብ ስነ ስርዓት ወፂኡ ብዛዕባ ፍርዲ ናይ ክሱስ ይዛረብ ኣሎ ፍርዲ ምሃብ ስርሑ ይኮነን እሞ ንዓይኻ ተቃዊምካለይ ኣኽባር ሕጊ ኣብ ዘይስራሕካ ይትእቶ ቀጽል ክስኻ ክቡር ዳኛ አቶ ተወልደ ኣብታ ዝነብረላ ንቁጣ ድኻታት ብቐንጠብጠብ እዩ ተኸሲሱ ዘሎ እቲ ሕጊ እውን እኮ ካብ ቀንጠብጠብ ተቖጠብ እዩ ዝብል ሕማም ኤድስን ሕግን ዝመሳሰሉላ ነጥቢ ተላ ንዚኣ እያ እወ ግን ኣይተቖጠበን ካብ ሕጊ ወፃኢ ዝኾኑ ነገራት ብምስናዕ ከዓ እዩ ተኸሲሱ ምስናዕ እኮ የኽስስ እዩ